La
ቃሉ ሃሌሉያ
ሃሌሉያ ጽድቅ ቃሉ
ሃሌሉያ ጽድቅ ቃሉ ወእሙን ነገሩ ጽድቅ ቃሉ ወእሙን ነገሩ ጽድቅ ቃሉ ወእሙን ነገሩ ጽድቅ ቃሉ ወእሙን እንተ ጸብሐት አግብሰን
ሃሌሉያ
مزمرنا مزمر ملأت تقبلك تقبللنا الصوم زرما أملاخنا نبوتاتنا وريات كم تقبلك اللهم نعنا دما تقبللنا كل زبس حين عخان خبري نعنا دما كس كامر أي قبرلنا
ነፍሳታ አግብርቲ ኳይማቲከ ብርሃነ መስቀል ብርሃነ መስቀል ተስፋ ማርያም አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጌሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣምላኽና ምፅንና ሓባኻ እሞ ንስኻ ፃነንዓልና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ክፋልሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናበደንግዲኺ ብሽጋኹን ድንግዲኺ ኣደ እግዚአብሔር ተባሃወቱ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እስመ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ እግዚኦ ነፍሳት አግብርቲከ ወአይማቲከ ኩሎም እግዚኦ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ኩሎም ነፍሳት አግብርቲከ ወአይማቲከ ብርሃነ መስቀል ብርሃነ መስቀል ተስፋ ማርያም አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጌሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ፃነንዓልና ዘለና ድማ ኣምላኽና ሓለፍቲ እምበር ነበርቲ ከም ዘይምዃንና ተረዲእና ድማ ትብለና ክንገብር ናብ ሰማይ ክንጥምት ንስኻ ሓግዘና ኣብ ሰማያት ትነብር ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትና እንጀራና ሎሚ ሃበና ዝበደልና ከም ዘሕርናሎም በደልና በሰና እንደገና ክባድሕና እምበረፈተና ይተይተወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ኣላኸ ድንግል ምስጋሁን ሽጋኹ ድንግል ያለ እግዚአብሔር ተባሃት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲኺ ፍረ ከርስኹም ብርኮም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ወስብሐት ለነፍስየ እስመ በስከ ወስብሐት ለነፍስየ እስመ በስከ ሃሌሉያ ወስብሐት ለነፍስየ እስመ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢዩ እግዚኦ
አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጋሃና አብረከው ገነት አፈፉ ቦታና አብርሃምን ይስሐቅን ያዕቆብን አብተሐዘንን ጓህንን ታንዜ ሁሉ ቦታ አልፈልና ንመላ ስድራ ቤቶም ብሎ ምስልን አያሃበና ንበል አቡነ ዘበሰማያት ኣብ ሰማያት ንብር አቡነ ስምከ ይትቀደስ ስምከ ትምጻእ ፈቃድከ ኣብ ሰማይ ከመ ይኩን ንሕነትና ኢለና ሀበና በደለም ከምተኸደግና ለም በደልና ናምሳና እንደገልና አብከናንና ፈተና ይተትወንስን ኃይልን ክብርን ዘላለም ካይ አሜን። ኦግዝእትየ ማርያም ገብርኤል ሰላም ለክለሁ ምስጋና አደ እግዚአብሔር ተባወት ጎይታ ሰራዊት ሰላም ለክለሁ እስከማንስ በርቴት ይፍረከሱ ተጸጋ እግዚአብሔር ኃጢአትና ሰሪያና ናትለትወድ ኢየሱስ ክርስቶስ ምንታና ምሕረት ለምንልና አሜን።
የኒ ገጽከ የኒ ገጽከ ዋስመ አሚቃልከ ነፍስ ያሰሰትየ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ነፍሳት አግብርቲከ ብርሃነ መስቀል ብርሃነ መስቀል ተስፋ ማርያም አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጋሃና ነፍስ ኩሎም ሰማዕታት ኤርትራ ብርሑ ገነት አፈፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዘይብሉ ቦታ ዓርፈልና ንበል ኣብ ሰማያት ትነብር ኣቦና ሰማያት ትነብር አቡና ስምከ ይትቀደስ ንስሐት ትምጻእ ፈቃድከ በሰማይ ከማሁ በምድር ያድኅነና ለወሀበና ንሕነ በደልና በደሎም ከምዝሃለና በደለና ሳብስና ወባድህነና በፈተና አይተቱና መንግሥትህን ኃይልን ክብርን ለዘላለም ናትካይሞ አሜን። ኦ እግዝእትየ ማርያም ሰላምታ ሰላም ለክለሆ በሕሊና በድንግልኪ በሥጋቡን ድንግልኪ ያለ እግዚአብሔር ሰራዊት ሰላም ለክለሁ ንስሪ ካብ አንስት ብርክቲ ረከጽሆም ብርክዩ ኦም ልተጸጋ እግዚአብሔር ምሳሌ ኦ ፍስሕቲ ደስ ይበልኪ ኃጢአትና ሰሪየትና ነፍስት ወድህ ኢየሱስ ክርስቶስ ምሕረትና ምሕረት ለምንልና አሜን። ወካዕበ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተለኖሙ አብዚከ ወአይማትከ ከመንሶ መንገሥ ከበላበት ነጻዛግብርቲከ ወይማትከ በነጻዛግብርቲከ ወይማትከ በነጻዛግብርቲከ ወይማትከ በለረት ስልጣን ወቱ እግዚአብሔር አምላክነ
ኩሉ ትሕዝ እግዚአብሔር አምላኽና መንቲ ዝሞቱ ኣቦታትናን ኣዴታትናን ልምነካ ንማለካን ኣሎና ናብዚ ለምለመ ቦታን ናብ ናይ ዘላለም ሂወት ነብሶም ዕረፍቲ ክትህብ በታ ንትንሳኤ ዝመደብከ ዕለትካ ስጋኦም ብሕብረት ከተተንስእ በቲ ዝሕሶ ተስፋኻ መንግስቲ ሰማያት ክተውርሶም ልምነካ ኣሎና በእንተ መንገዲ ነብሶም ሓራ ጌርካ ዘይምክልኻልን ዘይክፍኣትን ስጋኦም ሃቦም ስጋኦም ካብ እቲ ዝድለ ግዜ ኣሕቢርካ ትንስእ ናይ ሰማያት መንግስትኻ ድማ ውርሶም ዋይማቲከ በእንተ ነፍሳታ ግብርቲከ ዋይማቲከ በእንተ ነፍሳታ ግብርቲከ ዋይማቲከ ክርስቶስ ዘውቱ ለከ ምስሌሁ ወምስለ ቅዱስ መንፈስ ስብሐት እግዚኦ እግዚኦ
ቅድስት ድንግል ተፈስሒ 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 ኦ ምልዕተ ጸጋ ሰአል ወጸልይ ኢየሱስ ክርስቶስ እግዚአብሔር እግዚኦ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትርእዩ ወይርእዩ ወፈተው ይስምዑ አንትሙ ዘትሰምዑ ወይሰምዑ ወለክሙሰ ብፁዓት ዓይንቲክሙ እለ ርእያ ወአይዛኒክሙ እለ ሰምዓ ወከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን
እግዚኦ አምላኬ ዘራይኮ አቤከ ወተሳልከኒ
ኩሉ ግዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ከም ቃልካ እንብረና መዓት ኣቁረልና ምሕረት ኣውርደልና ዝኩሉ ናብ ዓለምና ንሪኦ ዘለና ውግእን ወረጉእን ኩሉ ሕማቕ ነገር ናብ ፅቡቅ ቀይረልና እስኻ ኣምላኽ ምሕረት ኢኻ እማ ኣምላኽና ከም ምሕረትካ እምበር ከም በደልና ኣይትኺደና በረኸት ኣዴና ቅድስቲ ድንግል ማርያም ክፈለና እንፀሞ ዘለና ፆም ድማ ኣምላኽና ካብ ልምድን ባህልን ወፂና ብእምነት ተመሊእና መንፈስ ቅዱስካ ተመሪሕና ክንፀመሞ ኣብዚ ኣብ ምድሪ ሰላም በረኸት ኣብ ሰማይ ድማ ህይወት ክኾነና እስኻ ሓግዘና ነብሳታ ግብርቲ ቋይማቲከ ብርሃነ መስቀል ተስፋ ማርያም ኣርአያ ስላሴ ኣክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጌሃና ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሰማያት ኩሎም ሕዝና ናፃና ንዓልና ብሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ንዕለት ምግብና ሎሚ ሃበና ናዝበደሉና በደልና ናንሰና ነደክና ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እማእምየ እግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከደንገል ብስጋ ሆንኪ እንደ እግዚአብሔር ጎይታ ሰራዊት ሰላም ለክለኹ ስኺካ ባንስ ብርክቲ ፍረከም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ፍስቲ ደስ በልኪ ሓጢኣትና ሰሪየልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን መንግስቶ ወጽድቆ ዝዓወፈኒ ኣውፈይኩከ እሁየ ዲያቆን አውሎጊዮስ ኪሪዮስ ኦ ጎይታ ካብ ወንጌል ሉቃስ ወዶ መዝሙርን ሐዋርያን ጎይታናን መድሓኒናን ኢየሱስ ክርስቶስ ወዲ ያው እግዚአብሔር ዝንገር ቃል ባርኽ ወንጌል ሉቃስ ምዕራፍ 17 ካብ ቁፅሪ 15 ክሳብ 19 ካብኣቶም ሓደ ከዓ ከም ዝሓወየ ምስ ረኣየ ድምፁ ዓው ኣቢሉ ንኣምላኽ እናኣመስገነ ተመልሰ እናኣመስገኖ ከዓ ኣብ እግሪ ኢየሱስ ብገጹ ተደፍአ ንሱ ሳምራዊ ነበረ ኢየሱስ ከዓ ከምዚ እናበለ ሓተተ ዝነጽሁስ 10 ዶ ይኮኑን እቶም 9 ዳ ኣበይ ኣለዉ ብጀካ እዚ ካልእ ዝዓሌቱስ ንኣምላኽ ክብሪ ክህብ ዝተመሰለ የልቦን ብድሕሪ እዚ ተንስእ እሞ ኪድ እምነትካ ኣሕወየትካ በሎ ካብ ኦሪትን ነቢያትን ሓንቲ ቃል ካብ ትወድቕሲ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ምን ቃለ ቅዱስ ወንጌል ጻድቃን ይበውዑ ወሴታ የዋሃን ያውሉ መሰረታ ሰማዕት ይቀውሙ አውዳ በዕለተ ሰንበት
ስብሐት ያውዳ ለቅድስት ቤተ ክርስቲያን ጻድቃን ይበውዑ ውስቴታ የዋሃን ያውዱ መሰረታ ሰማዕት ይቃወሙ አውዳ በዕለተ ሰንበት ስብሐት ያውዳ ለቅድስት ቤተ ክርስቲያን ሃሌሉያ ጻድቃን ይበውዑ ውስቴታ ሃሌሉያ ጻድቃን ይበውዑ ውስቴታ የዋሃን ያውዱ መሰረታ ሰማዕት ይቃወሙ አውዳ በዕለተ ሰንበት ስብሐት ያውዳ ለቅድስት ቤተ ክርስቲያን ዘይሰሪ አበሳ ለኩሉ ከመገጸ ፍትሐ እያደሉ ዘይሰሪ አበሳ ለኩሉ ወንነኒ ንሳሉ ወናስተምሮ ዘይሰሪ አበሳ ለኩሉ ወሰራ ሰንበተ ለሰብእ ዕረፍተ ወብውእሎቱ ይድግን ኃጢአተ ዘይሰሪ አበሳ ለኩሉ ከመገጸ ሰብእ ፍትሐተ እያደሉ ዘይሰሪ አበሳ ለኩሉ ከመገጸ ሰብእ ፍትሐተ እያደሉ ዘይሰሪ አበሳ ለኩሉ ወንነኒ ንሳሎ ወናስተምሮ ዘይሰሪ አበሳ ለኩሉ ወሰራ ሰንበተ ለሰብእ ዕረፍተ ወብውእሎቱ ይድግን ኃጢአተ ዘይሰሪ አበሳ ለኩሉ ከመገጸ ፍትሐተ እያደሉ ሃሌሉያ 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 ዘይሰሪ አበሳ ለኩሉ ሃሌሉያ ዘይሰሪ አበሳ ለኩሉ ከመገጸ ፍትሐተ እያደሉ ዘይሰሪ አበሳ ለኩሉ ወንነኒ ንሳሎ ወናስተምሮ ዘይሰሪ አበሳ ለኩሉ ወሰራ ሰንበተ ወብውእሎቱ ይድግን ኃጢአተ ዘይሰሪ አበሳ ለኩሉ ከመገጸ ሰብእ ፍትሐ
ዘያደሉ ዛቴ የዕለት ተገብረ እግዚአብሔር ንትበሳይ ወነታሰይ ባቲ በሰላም ናግሰቶ ተሰሃልከ እግዚኦ መድረከ ሃሌሉያ ዛቲ ዕለት እንተ ገብረ እግዚአብሔር ሃሌሉያ
ኩሉ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። መዝሙርና መዝሙር መላእክት ከም ተቐበልካ አምላኽና ተቐበለልና። እቲ ሕጂ እንዕርጎ መስዋዕቲ ድማ አምላኽና ንዓኻ ንክብሪ ንሕና ድማ በሊዕና ሰቲና ቅዱስ ሥጋኻን ክቡር ደምካን ሕድገት ኃጢአት ግበረልና። ኩሉ ገልግሎትና አምላኽና እስኻ ተቐበለልና። ጾምና ባርከልና ቀድሰልና ንቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና። እስኻ ትሪኦ ግበረልና። ብሰላም አጀሚርካ ብሰላም አፈጽመና። ካበዴና
ቅድስት ድንግል ማርያም በረከት ረድኤት ክፈለና ነፍሳት አግብርቲከ ወአይማቲከ ብርሃነ መስቀል ተስፋ ማርያም አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጌሃና ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንና ሓበኻ ኢማ ኣምላኽና እስኻ ፃናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንሕረት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓለና ሎም በደልናን ወሰናን ሕደገና እኳ ድሕነና እምበላ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣዲና ድሕን ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብስጋኽውን ድንግል ኢኺ ሰላም ለክለኹ ሰላም ለክለኹ ንስበይ ካብ ኣንስቲ ብርክቲ እግዚአብሔር ምሳኺ ተጸጋ ሓጢኣትና ሰሪየልና ናብ ፍትሒ ኢየሱስ ክርስቶስ ምንታና ምሕረት ለምንልና ህንፅም በሎ ነቲ ምእንታኻ
ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታሰብ ስርየት ሓጢአትካ ክትቕበል እንተ ደኣ ትደሊ ኮይንካሲ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታ ካደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ መርዓውያ ኣብ ዝመፆ ግዜ ሕፅይቱ ንመርዓውያ ማዕፆኣ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብ መርዓዊ ኣብ ዝመፆ ግዜ ሕፅይቱ ንመርዓውያ ማዕፆኣ ትኸፍተሉ ትምግቦውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም ብገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዛ ዓለም ሓድስ ግብሪ ገበረ ዓብይ ዓለም ካብ ዝፍጠር ከዓ ንብዘይክኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለዓለም ንስርየት ሓጢአት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን ጸሎተ ንስሓ ኦ ጎይታ ዓለም ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስኻ ኸውሒኻ ኣብ ርእሲ እዛ ኸውሒ እዚኣን ቤተ ክርስቲያን ካንፃ እየ ናይ ሲኦል ኣፍ ደጌታት ከትፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕካ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ንዝኾንኩን ዓይን ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ ወመንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሓስቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ነፃ ዝወፃናን ግበረና ንኩሉ ህዝብኻ እውን ፍትሓዮም ሓጢአተኛ ንዝኾንኩን ዓይነ ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ኣቡነ እንጦንዮስ ነፍሱ ኣዕርፎ ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታና ንመራሕቲ ሃገራትን መኳንንትን መታዓይቶምን ምኽርኻን ጥበብካን ምስትውዓልካን ፍርሓትካን ኣብ ልቦም ኣሕድረሎም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ዘኽታማትን ሰቡትን ኣንስትን ኣረጋውያንን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ነፍሲ ባሮትካ ብርሃነ መስቀል
ተስፋ ማርያም ብርሃነ መስቀል አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጋሃና ነብሶ ማዕርፍ ኦ ጐይታ ብኹና ሃይማኖት ጸኒዖም ንዝሞቱ ቦታትናን ኣሕዋትናን ኣሓትናን ዘክሮም ነፍሶምን ምስ አብርሃም ይስሐቅን ያዕቆብን አንብር ንአና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ክሓትን ለወጥታ ሃይማኖት ምስ አረማውያንን ካብ ምጽንባር አድሕነና ኦ ጐይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም ንርሕቕ ግበረና ኦ ጐይታ ፍቓድካን ድልየትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጸሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡን ዘለካን ሎምን ኩሉ ሳዕን ዘለዓለም ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግርም ዛት ዕለት ወጽብት ዛት ሰዓት እንተ ባቲ ወርድ መንፈስ ቅዱስ መልዕልተ ሰማያት ወይጽልሎ ለዝንቱ መስዋዕት ወይ ቀድሶ ቆሙ ወጸልዩ ከመ ሰላሙ ለእግዚአብሔር ያሃሉ ምስሌው ምስለ ኩልክሙ ወሃቤ ሕይወት ለኩሉ ዓለም ኦ ጎይታ ነዘውርባን ዝናኻ ንዘቕረቡን ምእንቶም ንዘምፁን ዘክር ንኹሎም ኣብ መንግሥተ ሰማያን ንኹሎም ኣብ ሰማያ ዘሎ ዓስቦም ሃቦም ብዝበለጸ ድማ በዛ ዕለት እዚኣ ናባኻ ንዘምፃልካ ንባርያኻ ተቐበሎ ቁርባን ኣቤል ጻድቕን መስዋዕት ኣቦና አብርሃምን ካብታ መበለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሑድን ሕቡን ጉድን ዝኾነ ናይ ባሮትካ ኣመሆም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ኣብ ዘሎ መንግሥትኻ ዘክሮም በዚ እውን ንዘለዓለም ኣይትሕደጎም ሃሰስኩ ገጸከ ገጸ ዚኣከ ሃስስ እግዚኦ ወኢትምት ገጸከ እምኔ ተሚኣከ እምገብርከ ተሚኣከ ረዳይ ኩነኒ ወይትግድፈኒ ወይትትሃየየኒ አምላችኦ መድኃኒየ አውሎጊዮስ ኪርዮስ ኢየሱስ ክርስቶስ ወድ ሕያው እግዚአብሔር አጊዮስ ማንጦስ ባንማንጦን አላቲኖን አሜን ክርስቶስ አምላኽና ነዚ እዚ ህብስ እዚ ንስርየት ህዝብኻ ምእንቲ ክኸውን بحق بيمان كعتب بإدكاون بارخ بحيلخا قدس بمنفس كاون أزن عزه بالسزن سريت حاتيات هزبخا يخون آمين ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቶብታን ብሽቶን ከም ዝጎነዝኻ ምኸም ዝሰመርካሎም ንዓና እውን ዝመረልና ካብ እግዚአብሔር ኣብ ስርየት ምርካብ እዚ ምስጋና እዚ ዝዕቤት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን ኦ እግዚአብሔር አምላኽና ኣብ በረኻ ቁርባን ኣቤል ዝተቐበልካ ንነህውን ኣብ ውሽጢ መርከብና አብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ
ንዳዊት ኣብ ዓውደ ኦርና ኢያብሳዊ ኣብ ቤት መቕደስ 2 ሳንቲም ካብ መበለት ዝተቐበልካ ከምኡኑ ቅዱስ ስምካ ዘቕርቦ ናይ ሓጠ ባርያኻ መባኡን ቁርበኑን ተቐበል። በጃ ሓጢኣቱ ይኹን በዛ ዓለም እዝን ብዝመፅእን ሰናይ ዋጋ ፍደዮ ሎምን ኩሉ ሰዓን ዘለዓለመ ዓለም እግዚአብሔር ጎሳዩ ዘጎለኒ የብለይ ናብ ለሙሻይ ወልዓኒ ናብ ዛርፉ ማይ መርሃኒ ንሱ ነፍሰይዳ ምንቲ ስሙሉ ብመንገዲ ፀቂ መርሃኒ በትረሃን ሙክሳን የጸናኒ እሙ ብሩባርባድና ሞትዳ ኮከነጉ ከኣፌና ፈርሕኔ ንስሓ ቅመይ ገጽ ጸላተይ መኣዲ ተሰራለይ ንደሰይ በዘይቲ ተለኪዮ ጽወይ ጀብባሎ ብሓቂ ሳረ ምሕረትን ብኩል ዕድመይ ክስባኒኔን ኣቤት እግዚኣብሔርካ ንዘላለም ክነብር እየ ሃሌሉያ ምስጋና ናብ ወልድ መንፈስ ቅዱስ ሎሚ ጉሻዕ ንዘላለም ዓለም አሜን። ኦ ክርስቶስ ኣምላኽና ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ እዚ ኣብ ቅድሜኻ ዝቐረበ ወይኒ ኸምኡ ግበሮ ሕጂ እውን ባርኮ ኣንጻሃዮ እውን ከወልሳ ንህይወት ንነፍስናን ስጋናን ንመንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ዘለዓለመ ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ቡሩክ እግዚአብሔር አብ ኀዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ቡሩክ እግዚአብሔር አብ ኀዜ ኩሉ ዓለም አምላክነ ወቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወቡሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ዘለዓለም ማዕረ ዝኾኑ ስሉስ ቅዱስ አብ ወልድ ወመንፈስ ቅዱስ ክብርን ምስጋናን ይግባሎምን ኩሉ ሰዓት ንዘለዓለመ ዓለም አቦታተይን አሕዋተይን ምንታይን ምንቲ ዝመስዋዕትን ዝጸልዩ እግዚአብሔር ዝለመንከ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኦ አቦ ንበል ኣብ ሰማያት ትነብር ኣቦና نحن نزبودلنا بدلهم كم زحدقنا لهم بدلنا نوسنا حدقلنا كوكواد حننا برافة عيدتنا من قصتين حائلين كبرين نزل عالمنا تقايم مهمين وعدنا وسكر مريم من عكوس قبل الملاك صلاة سلام لك الله وحنا خد نقلخي وسقهون نقلخي عدق زيابير قويتا سلام لك الله ونسخة ونسب رختي خيف لما حسنكم بروحي وهو من تتقع يا بير مساخي وفسد الاسي والكحاتي عدنا نحاد قلنا نفتور دخيس كرسوس من دانا محل من لنا امين ኣብዚ ዘለናዮ ብፍርሓት እግዚአብሔር ደው ንበል
ለእግዚአብሔር ኩልክሙ አሕዛብ ምህረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም አሜን። ሃሌሉያ ለጸሎት እግዚኦ ሰላም ለኩልክሙ አብክቶ ለገባር እግዚአብሔር ማሪ አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ሰቲርናን ረዲእናን ዓቂብናን ተቐቢልናን ራህሪእናን ደጊፍናን ክሳብ ዛ ሰዓት እዚያውን ኣብፅሕና ይሞኖ መስጉና ኣለና ሕጂ እውን ንዑ በዛ ቅድስቲ ዕለት እዚኣን ኣብ ኩሉ ዘመን ሂወትና ንዑ ብምፍራሕ ፍጹም ሰላም ክዕቅበና ንኩሉ ዝመልኽ እግዚኣብሔር ኣምላኽና ንለምኖ
ልዩ አቡን ወይታናን አምላክናን መድኃኒናን ኢየሱስ ክርስቶስ ላለ ኩሉ ኩነታትን ምን ተኩሉ ኩነታትን አቦች ተኩሉ ኩነታትን ነመስግነካለና ስለሰተርካናን ዝረዳካናን ዘቆብካናን ናባኻውን ስለተቀበልካናን ስለዝራህራካናን ደግፍካናን ክሳብ ዘሳዕዝያውን ስለዘብጻሕካናን ነመስግነካለና ክሱ አስተጉዑ ከመ ይምሃረነ እግዚአብሔር ወይሰሃላሌነ ኦ መፍቀሪ ሰብ ካብቲ ሰናያትካና ሓትት እንልምንን ኣለና ኣብዛ ቅድስ ዕለት እዚኣ ናብ ኩሉ ዘመን ሂወትና ንዓኻ ብምፍራቅ ፍጹም ሰላምኩም ፍጹም ሃበና ኩሉ ቅንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሩፋት ሰባትን ሕቡን ጉድን ዝኾነ ምልዓል ጸላእን አርህቅ እግዚኦ እምኔየ ወእምነገሎ ወእምዝንቱ መካን ቅዱስ ዘዚአከ ኩሉ ሰናያትን ዘድሊ ነገርን ዓደለና ምኽንያቱ ንስኻ ኢኻ ተመነነን ቅርቢትን ኩሉ ሓዲ ጸላእን ክረግዝ ስልጣን ዝሃብካና ካብ ኩሉ ኹፋ ድሕለናን ባላሕናን ንበርና ፈተነ ይተእትወና በታ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነንቲ ፍቕሪ ሰቢል ዝገበሮ ጸጋን ምሕረትን ምሳኻ ማዕረም ዝኾነ ወሃቢ ሕይወት መንፈስ ቅዱስን ክብርን ግርማን ውዳሴን ኣምልኾሎምን ኩሉ ሰዓን ዘለዓለም ዓለም ንዓኻ ይኹን ተሳለን ሰላም ለኩልክሙ መንፈስከ ካይበን አስተበቁ ዘኩሎ ኢዝ እግዚአብሔር አብ ለእግዚኡ መድኃኒነ ኢየሱስ ክርስቶስ በእንተ ለያቡ ሙባብ ተቅድስ ጣሃቲ ላዕለ ኩሉ ቤተ ክርስቲያን መስዋዕተ ቀዳማዊት አስራት አኮቴተ ተስካር ዘህቡ ዘዳት ዘህቡ ዘገሃን ወእለ ይፈቅዱ ይሃቡ አልቦሙ ዘይህቡ ወይትወከፍ ፍትወቶሙ ዘበሰማያት መንግሥተ ይጸጉ ዘለኩሉ ጉረ በረከት ስልጣን ቦቱ እግዚአብሔር አምላክነ ተሳለን ሰላም ለኩልክሙ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል
ናይ መሕወይ መንፈስ ቅዱስ ውን ቃል ካብ ሰማያ ዝወረድካ ናይ ህይወት ህብስ ንስኻ ኢኻ ምእንቲ ድሕነት ዓለም ነብሩ ዘይብሉ መስዋዕቲ ከም እትኸውን ውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚን ናብዚ ጽዋዕ እዝን ገጽካ ኣርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ ውን ቀዱሶ ንኽልቲኦምን አንጽሐዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩህሩህ ምዝኾነ ሰማያዊ ኣቦኻ ምሳኻ ማዕረን መሕወይን ምዝኾነ መንፈስ ቅዱስን ሎምን ኩሉ ሳዕ ንዘለዓለመ ዓለም በምሳል እቲ 3 መዓልትን 3 ለይትን ዝነበርካሉ መቓብር እዚ ናብዚ ቡሩኽ ጻሕሊ እዚ ኣንቢርና ኣሎና ነዳወይ ውን ስጋኻ ከም ዝገነዙ ከመ ኣዳው ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እዮም ሎምን ኩሉ ሳዕ ንዘለዓለመ ዓለም ትእዛዝ አበዊነ ሐዋርያት ያን ደርቢሲ ውሰልቡ ቂመ ወበቀለ ወቂናተ ወፀለላ ለቢጹ ወላለ መኑይ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንስብሐት እግዚአብሔር ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጊሃና ፍርሃት ስምካ ምልአና ቅዱስ መንፈስካ ብምፍጻም አጽናሃና ወለዋ ጎይታናን አምላኽና መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሉና ሰማያዊ ምዝኾነ ሄር ኣቦኻ ምሳኻ ማዕረ መሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም ብንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንት ህዝባውያንን ምእመናንን ንለምን። እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ሙላድን ዝረኽብሉ ጥምቀት ክህቦምን ብማሓትን ቅድስት ሥላሴ ምእንቲ ካሓትሞምን ምእንቲ ንሰ ክርስቲያን ንለምን።
እግዚአብሔር አመዋሉ ብዙ ሰላምን ትኸቦ ስለ መፍቀር አምላክ መራሕ ሃገርና ንለምን እግዚአብሔር ፍርሃትን ተወኹን ገቦምን መኳንንትን ሰበስልጣን ንለምን እግዚአብሔር ነፍስ ወከፍ ዝጥዕሞን ዘዕሾን ድሌቷ ቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚአብሔር በመገድ የማን ክመርሖምና ምሕደር ይቓብ ሰላምን ትኽመልሶም ምእንቲ ብባሕርን ብምድርን ብኣየርን ዝገሹ ሰባት ንለምን እግዚአብሔር ነናይ ዕለቱ ሲሳዮም ምእንቲ ክሰርዐሎም ስለ ጡምያትን ጽሙዓትን ንለምን እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን አሜን። ጐይታ ይቕረ በለልና። እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን አሜን። ጐይታ ይቕረ በለልና። እግዚአብሔር ነናብ ሃገሮም ምእንቲ ክመልሶም ምእንቲ ምሩኻት ንለምን አሜን። ጐይታ ይቕረ በለልና። እግዚአብሔር ጥዕቂስን ኩናትነትን ክቦም ፍጹም ዋጋ ጻሞም ከፍሎም ምእንቲ ዝተሰዱ ሰባት ንለምን አሜን። ጐይታ ይቕረ በለልና። እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልከሎም ምእንቲ ሕሙማትን ድውያትን ንለምን አሜን። ጐይታ ይቕረ በለልና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን አሜን። ጐይታ ይቕረ በለልና። እግዚአብሔር በደሎም ከይሓሰበ ካብ ቅጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ንለምን እግዚአብሔር ዝናብ ኣብ ዘድልዮ ቦታ ኸዝንም ምእንቲ ዝናብ ንለምን እግዚአብሔር ንኣፍላጋት ክሳብ ወሰኖምን ዓቕሞምን ክመልኦም ምእንቲ ማያት ኣፍላግ ንለምን እግዚአብሔር ንፍረ ምድሪ ኣበርኪቱ ዝዝራን ዝዕጸድን ክህባ ነዘን በረኸቱ ንልምዘኖና ዓይነ ልቦናን ኣብርዩ ብመንፈስ ሰላም ፍቅርን ክጸምደና ንዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቐሪብና ንለምን በአብ መንፈስ ቅዱስ እንተንስእለ ቢምና ብጽጉ ክንዓብብ ስሙን ክንምካሕ መሰረት ነቢያትን ሐዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቐሪብና ንለምኖ ሰላም ለኩልክሙ
እግዚአብሔር አምላኽና ቀደም ብኢድ ባሪያኻ ያስወድነ ወዝርያ ሪኮኸም ዘፍረስካ ኸምኡ ባይ በዓል ባሪኻ ወፅሪ ሓጢኣተይን ሓጢኣት ኩሉ ህዝብኸና ፍረስ መልአኽ ናብኣ ኣትዩ ኣብ ቅድሚኣ ደው ኢሉ ምልኣተ ጸጋ ተፈሲት ሓጐሲ ተሓጐሲ ባህ ይበልክ በላ እግዚአብሔር ንሳኽ እዩ ንስኺ ካብ ኣንስቲ ብርኽቲ መንፈስኩም ብሩኽ እዩ ናብ ክርስቶስ ወዲ ክለምነልና ሓጢኣትና ተሓድገልና ንኣብን ወድን መንፈስ ቅዱስን ክብርን ምስጋናን ይኹን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜነ ወዘልፈነ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜነ ወዘልፈነ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜነ ወዘልፈነ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜነ ወዘልፈነ ወለዓለመ ዓለም ኦ አቦይ ካህን ኣብ ቅድስቲ ጸሎትካ ዘክረኒ
መስዋዕትኻ የምዕል መዓዛታን ክነትካ ካብ ጽድቂ ይሃሉ ናይቶም ኣቦ ቅሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣቦይ ካህን ኣብ ቅዱስ ጸሎትካ ዘክረኒ። እግዚአብሔር መስዋዕትኻ የምዕል መዓዛታን ክነትካ ብጽድቂ ይሃሉ ናይቶም ኣቦ ቅሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣቦይ ካህን ኣብ ቅዱስ ጸሎትካ ዘክረኒ። እግዚአብሔር መስዋዕትኻ የምዕል መዓዛታን ክነትካ ብጽድቂ ይሃሉ ናይቶም ኣቦ ቅሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ዝተቐበለ ይቀበለልካ ይፍቲ። ሰላም ለኩልክሙ ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ስሉስ ኡሪ ኩሎ ጊዜ ዜን ወዘልፈን ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ስሉስ ኡሪ ኩሎ ጊዜ ዜን ወዘልፈን ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ስሉስ ኡሪ ኩሎ ጊዜ ዜን ወዘልፈን ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሪ ኩሎ ጊዜ ዜኒ ወዘልፈኒ ወለዓለመ ዓለም God bless you. መልእክቲ ጳውሎስ ናብ ሰብ ሮሜ ምዕራፍ 2 ካብ ቁፅሪ 1 ክሳብ 12 እምበኣር ኣታ ንኻልእ እትፈርድ ሰብ ንስኻ ዝኾንካ ኮን በቲ ንኻልእ እትፈርዶ ንርእስኻ ትኩንን ኣለኻ እሞ እቲ እትፈርዶስ ትገብሮ ስለ ዘለኻ ምኽንያት የብልካን ንሕና ግና ኣብቶም ከምዚ ዝገብሩ ግቡእ ፍርዲ ኣምላኽ ከም ዝወርድ ንፈልጥ ኢና ኣታ ኣብ ልዕሊቶም ከምዚ ዝበለ ዝገብሩ እትፈርድ ባዕልኻ እውን ከም ትግብሮም እትገብር ሰብ ካብ ፍርዲ ኣምላኽ እትመልቕ ዶ ይመስለካ ወይ ከዓ ኣብቲ ሕያውነቱን ትዕግስቱን ዓቕሉን ዶ ትንዕቕ ኣለኻ ሕያውነት ኣምላኽ ናብ ንስሓ ክመርሐካ ከም ዝኽእል ዶ ኣይትፈልጥን ኢኻ ግናኸ ብትርኻን በቲ ምንሳሕ ዝኣበየ ልብኻን በታ ቅኑዕ ፍርዲ ኣምላኽ ዝወርደላ መዓልቲ ቁጥዓ ንርእስኻ መቕሰፍቲ ትእክብ ኣለኻ ከመይ እግዚኣብሔር ንነፍሲ ወከፍ ከከም ግብሩ ፈድየ እዩ ነቶም ሰናይ እናገበሩ ግርማን ክብርን ዘይሙማትን ብትዕግስቲ ዝምነዩ ናይ ዘለዓለም ህይወት ክህቦም እዩ
ነቶም ንዓመፃ እምበር ንሓቂ ዘይእዘዙ ፈተውቲ ርእሶም ግና ቁጣዓን መዓትን ክወርዶም እዩ እከይ ንዝገብር ዘበለ ኩሉ ሰብ ስቃይን ፀበባን ክወርዶ እዩ ቅድም ንአይሁዳዊ ከምኡ ከዓ ንግሪካዊ ሰናይ ንዝገብር ዘበለ ኩሉ ግና ግርማን ክብርን ሰላምን ክወሃቦ እዩ ቅድም ንአይሁዳዊ ከምኡ ከዓ ንግሪካዊ ከመይ ኣብ ኣምላኽ ኣድዎ የልቦን Romans chapter 2, verse 1 to 12. You therefore have no excuse, you who pass judgment on someone else, for at whatever point you judge the other, you are condemning yourself, because you who pass judgment do the same things. Now we know that God's judgment against those who do such things is based on truth. So when you, a mere man, pass judgment on them and yet do the same things, do you think you will escape God's judgment? Or do you show contempt for the riches of his kindness, tolerance, patience, not realizing that God's kindness leads you towards repentance? But because of your stubbornness and your unrepentant heart, you are storing up wrath against yourself for the day of God's wrath, when his righteous judgment will be revealed. God will give each person according to what he has done. To those who by persistence in doing good seek glory, honor, and immortality, he will give eternal life. But for those who are self-seeking and who reject the truth and follow evil, there will be wrath and anger. There will be trouble and distress for every human being who does evil. First for the Jew, then for the Gentile, but glory, honor, and peace for everyone who does good. First for the Jew, then for the Gentile, for God does not show favoritism. All who sin apart from the law will also perish apart from the law. All who sin under the law will be judged by the law. በረከት ናይ ኣብ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ፅርሐ ጽዮን ኣብ ልዕሊ ቦታትና ቅዱሳን ሐዋርያቶም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኩምን ብዕፅፍን ድርብን ኮይኑ ይውረድ ሐዋርያ ጳውሎስ ሰናይ መልእክት ፈዋስያን ዘነሳይከ አክሊለ ያንነሳተነ በብዛት ሳህሎ ወምህረቱ በእንተ ስሙ ቅዱስ ተንሥኡ ለጸሎት ጽዮን ሳለነ ለኩልክሙ ምስለ መንፈስከ ኦ አምላኽ ዘለዓለም ቀዳማይን ዳሕረዋይን መጀመርታን መወዳእታን ዘየብልካ ብጥበብካ ዓብይ ብስራሕካ ሓያል ብምኽርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ገጽካ ርእየና ኣብ ማእከልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦ ጐይታ ንጹህ መስዋዕትን ነባቢ ቁርባንን መስዋዕ መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጐይታና ኢየሱስ ክርስቶስ ምስ መንፈስ ቅዱስን አሜን አሜን
እቶም ደቀይ ብሓቂ ዝመላለሱ ከም ዘለዉ ካብ ምስማዕ ዝዓቢ ሓጎስ የብለይ። ኣብታ ፍቑረይ ሽሕ እኳ ኣጋይሽ እንተኾኑ እቲ ነቶም ኣሕዋት እትገብሮ ዘለኻ እሙን ኮይንካ ትገብሮ ኣለኻ። እዚኣቶም ኣብ ቅድሚ ቤተ ክርስቲያን ብዛዕባ ፍቕርኻ መስኪሮም ኣለዉ። ንኣምላኽ ከም በቅዕ ጌርካ ዘድልዮም ሂብካ ፋንዎም። ንሳቶም ካብቶም ኣሕዛብ ሓንቲ እኳ ከይወሰዱ ምእንቲ ስም ክርስቶስ እዮም ዝወስኑ። እምበኣር ከስ ካብኣቶም ምእንቲ እታ ሓቂ ዝዓቢ ክኸውን ነዞም ከምዚኣቶም ዘበሉ ክንቅበሎም ይግብኣና እዩ። ኣነ ናብታ ቤተ ክርስቲያን ሓደ ነገር ጽሒፈ ነይረ። እቲ ሓደቓም ክኸውን ዝደሊ ዲዮጥራፊስ ግና ኣይቅበለናን እዩ። ስለዚ ኣነ ምስ መጻሕፍኩም ነቲ ንሱ ክፉእ እናተዛረበ ዘጽርፈና ዘሎ ከዘክረኩም እየ። እዚ ምካል ኣብይዎ ከዓ ንሱ ንባዕሉ ነቶም ኣሕዋት ኣይቅበሎምን፣ ነቶም ክቕበልዎ ዝደልዩ ከዓ ይኽልክሎም፣ ካብ ቤተ ክርስቲያን እውን የውፅኦም ኣለዉ። ኣብታ ፍቑረይ ነቲ ሰናይ ደኣምበር ነቲ ክፉእሲ ኣይትጻዕርፎም። እቲ ሰናይ ዝገብር ካብ ኣምላኽ እዩ፣ እቲ ክፉእ ዝገብር ንኣምላኽ ኣይረኣዮን። ንዲሜጥሮስ ኩላቶም ይምስክሩሉ ኣለዉ፣ እታ ሓቀት ባዕላት ድማ ትምስክረሉ ኣላ። ንሕና እውን ንምስክረሉ ኣለና። ንምስክርና ሓቂ ከም ዝኾነ ድማ ንስኻ ትፈልጥ ኢኻ። ብዙሕ ዝጸፈርካ ነይሩ፣ ግና ብቐለምን ብብርዕን ክጽፈርካ ኣይደለኹን። ቀልጢፈ ክሪኤካ ተስፋ ኣለኒ። ሽዑ ኣፍ ንኣፍ ክንዘራረብ ኢና። ሰላም ምሳኻ ይኹን። እቶም ፈተውትኻ ሰላም ይብሉኻ ኣለዉ። ነቶም ፈተውትና በብስሞም ሰላም በሉ። ኣቶም ኣሕዋተይ ዓለምን ፍትወታን ኩሉ ሓላፊ እሞ ነዚ ዓለምን Third John chapter 1 verses 1 to 10. The elder, to my dear friends, Jesus, whom I love in the truth. Dear friend, I pray that you may enjoy good health and that all may go well with you, even as your soul is getting along well. It gave me great joy to have some brothers come and tell about our faithfulness to the truth and how you continue to walk in the truth. I have no greater joy than to hear my children are walking in the truth. Dear friend, you are faithful in what you are going for the brothers, even though they are strangers to you. They have told the church about your love. You will do well to send them on their way in manners worthy of God. It was for the sake of the name that they went out, receiving no help from the pagans, went out receiving no help. We out therefore to show hospitality to many deceivers who do not acknowledge Jesus Christ as coming in the flesh, have gone out into the world. Any such person is deceivers and the Antichrist. Watch out that you do not lose what you have worked for, but that you may be awarded fully. Anyone who runs
ahead and does not continue in the teaching of Christ does not have God. Whoever continues in the teaching has both the Father and the Son. If anyone comes to you as in duns of the teaching, welcome into the house of him. Anyone who welcomes him shares in his wicked work. I have much to write about, but I do not want to use paper and ink. Instead, I hope to visit you, talk with the face to face, so that our joy may be completed. The children of your chosen sisters and your greeting. أنتم أخواتي عالم الفتوة كل حلفهم ونزع عالم زيانا زع عالم زولون عتفكون خبر وانجيل مسترن قدسان حوا قلقلتك حواريات زقلس كالوم نصها محرت كازوخانه بزي سفري عبي حبت تصقاها ذهب كيوم زي مرمر بزح محرتك وسع وسن علم كسوم هروز سدر كام نصها اوغويتا نعنا ون رسو من بصحيتو من موراس زبقعنا ختقبرنا لمنك كالونا بمقدوم كن كيد عصروم كن سعب كل قزيه نعاتاتهم كن مسل بفورهم كن صنع بسنة يملخوا عبت دخامهم كفلخ اللوانا تقاها هبنا وكبا لبيت كريستيانك قدس انت ساررك بنتياهم وبارك لايلا باق عمريتك وابزها لذاتي أتدوين انت تكلكا بيمانك قدوس بقويتانا يسوس كريستوس مسو زلكا خبرن مسغانان مس منفس قدوس صنعات لهم كل ساعة نزل عالم عالم መሰረት ሕግ ካብ ዝኾኑ ንጹሓን ሐዋርያት ተረኽበት ዜና ግብረ ሐዋርያት እዩ በረኸቶም ረድኤቶም ምስ ኩልና በክርስቲያን ይኹን ምስለ ነብሳታ ግብርቲኳ ሃይማኖቲከ ብርሃነ መስቀል ተስፋ ማርያም አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጋሃና ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሐዋርያት ምዕራፍ 14 ካብ ቁፅሪ 20 ክሳዕ ፍጻሜ እቶም ደቀ መዛሙርቱ ኣብ ዙርያኡ ደው ምስ በሉ ከዓ ግድድ ኢሉ ናብ ከተማ ኣተወ ንፅባሓይቱ ድማ ምስ በርናባስ ናብ ደርቤን ከደ ጳውሎስን በርናባስን ኣብ ደርቤን እናሰበኹ ብዙሓት ደቀ መዛሙርቲ ገበሩ ናብ ልስጥራንን ናብ ኢቆንያን ናብ አንጾኪያን ናይ ጵስድያን ከዓ ተመልሱ
ናብ መንግሥቲ ኣምላክ ክንኣቱ ዝግባአና ብብዙሕ ፀበባ እይና በሉ ከዓ ነቶም ደቀ መዛሙርቲ ኣጻናንዕዎም ኣብ እምነቶም ጸኒዖም ክነብሩ ከዓ ኣተባብዕዎም ኣብ ነፍሲ ወከፍ ቤተ ክርስቲያን መራሕቲ ምሸሙሎም ድማ ብጾምን ብጸሎትን ናብቲ ዝኣመንዎ ጎይታ ኣማዕቕብዎም ጵስድያ ሓሊፎም ናብ ጵንፍልያ ኸዱ ኣብ ጴርጌነ እቲ ቃል ምስ ነገሩ ናብ ኢጣልያ ወረዱ ካብኣ ከዓ ናብ አንጾኪያ ናይ ሶርያ ብመርከብ ተሳገሩ አንጾኪያ ነቲ ዝፈጸምዎ ዕዮ ንጸጋ ኣምላኽ ሓደራ ተወፍየላ ዓዲ እያ ናብኣ ምስ በጽሑ ምእመናን ቤተ ክርስቲያን ኣኪቦም እቲ ኩሉ ኣምላኽ ዝገበረሎምን ንኣሕዛብ ከዓ ኣፍ ደገ እምነት ከም ዝኸፈተሎምን ኣዘንተውሎም ምስቶም ደቀ መዛሙርቱ ድማ ሓያሎ መዓልቲ ጸንሑ። Acts chapter 14 verses 20 up to the end. But after the disciples had gathered around him, he got up and went back into the city. The next day he and Barnabas left for Derbe. They preached the good news in that city and won a large number of disciples. Then they returned to Lystra, Iconium, and Antioch, strengthening the disciples and encouraging them to remain true to the faith. We must go through many hardships to enter the kingdom of God, they said. Paul and Barnabas appointed elders for them in each church, and with prayers and fasting committed them to the Lord in whom they had put their trust. After going through Pisidia, they came into the Pamphylia, and when they had preached the word in Pergia, they went down to Attalia. From Attalia, they sailed back to Antioch, where they had been committed to the grace of God for the work they had now completed. On arriving there, they gathered the church together and reported all the good all God had done through them and how he had opened the door of faith for the Gentiles, and they stayed there a long time with the disciples. እግዚአብሔር አምላኽና መስዋዕት አቦና አብርሃም ዘተቀበልካ ኣብ ክንዲ ይስሐቅ ወዱ በጃ ክኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና እዚ መዓዛ ዕጣናን ተቐበል ኣብ ክንዱ ድማ ብዙሕ ሳሕለኻ ምሕረትካን ኣብ ካብ ላዕሊ ላኣኸልና ካብ ኩሉ ጽዩ ጨና ሓጢኣትና ንጹሓን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና በሐቂ በንጽህና ሆይና በደስታን ሓጎስን ከነገልግል አብቃዓና ተንሥኡ ለጸሎት ተሳለለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ናይ ሐዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣሎና ምንቲ
نهواريات بوا زكونت سلام عندي بيت كريستيان بإجزاء روان كنات زكونت صليو آمين ويتا نفس أبونا أنطونيوس عرف ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላው ከምዘይብለና ባጊዕ ኸይንኸውን መንጣሊ ተኹላ እውን ከይበታትነና ካባና ዝተፈልዩ መናፍቃን ድማ ከይሳልቑልና ኣብ ክንዱ ሩሕሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመያለፍ እግዚእነሱ በሰላም ወይሲን ለነይቱ ኖላዊ ሄረዋ ካቤዲ በመንበሩ ኦ ጎይታና ንማሕበርና ዘክሮምን ባርኮምን ቅድስን ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዝዓረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤተ ጸሎትን ቤተ ንጽህናን ቤተ በረኸትን ድማ ግበሮም ኦ ጎይታ ንዓናና ኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን መዋእልን ምንቲ መብና ኣለዋ ኩላና ጸልዩ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ብኡን ምስ መንፈስ ቅዱስን ብኡን ዘለካሎምን ኩሉ ሰዓት ንዘለዓለመ ዓለም ድሕነት ንኽትልምንልና እንልምነኪ ክብሪ ዝተመላእኪ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ደስ ይበልኪ ሓጢኣትና ከዓድገልና ጸሎትና ናብ ላዕሊ ናብ ፍቑር ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ንነፍሳትና ምሕረት ክገብረልና ሓጢኣትና ከዓድገልና ናብ ጎይታና ለምንልና ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምንቲ ደቂ ሰብ እትልምነ ሓጢኣትና ከዓድገልና ናብ ክርስቶስ ወዲ ክለምንልና ብሓቂ ንግሥቲ ዝኾንክ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንተኸሓድገልና ክዝከረና ንልምነካ ኣሎና ዝውእቱ ጊዜ ባርኮት ወዝውእቱ ጊዜ ቃኑሩየ ጊዜ ሰቦቱ ለመድኃኒነ መፍቀሬ ሰብ ክርስቶስ ከሳ ዘይዝእም ኩሉ ጣን ዘወለደቶ መፋዋህነነ ኢየሱስ ክርስቶስ ንውንስግሎቱ ወንቀብት ሳታቲሁ ከመ ይስረይለና ጣዊነ ወብስራት ለገብርኤል ሰማያት ለማርያም ድንግል ለቦና ለዳዊት ወጥበብ ለሰሎሞን ወከነክብ ለሳሙኤል እስመ ውእቱ ዘይካበ ነገሥተ አቡነ ጴጥሮስ ወድልና ለዮሐንስ ወመልእክት አቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም እስመ
እምኩሉ ጣን ተሰገወ ምንያ ድንግል ንጽሕት ሰምራ ዋሰገዋ ለማ ይደረፍኩ ለሙሴ ወፍቅነት ገብርዋ በከመ ነገረ እግዚእ ወአሮን ካህን በማእከለ ያዕርግ ዕጣንወ ቅዱስ ቅዱስ እግዚአብሔር በአብያት ወክቡር በግስት ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያዘኝ ነው አቤት አመሰተንከ ዕለን ዘይት መስቀል ዘሰለ ወይታ ይበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘኝ ነው ሳምሳይ ማዕድ ካሞታ ተበለዘንዘ ምስጋና ናሰለያ ዘዓረገ አቤማናቡ ተቀመጠ ያዋነ ሙታን ወረቀ በሓደ ክመስዩ ወይታ ይበለና ምስጋና መንፈስ ቅዱስ ዘመን ኩሉ ሰዓት ዘላለመ ዓለም አሜን አሜን። ይሁንና ቅዱስ ስሉስ እግዚአብሔር ጸጋ ዘእግዚአብሔር ያሃሎ ምስለ ኩልክሙ መንፈስከ አርኩትዎ ንሰብሖ ለአምላክነ አጽንዑ ህሊና ልብክሙ
جميل النبر بران عالم زفتريو نبي وزمرق زي حلف حقوت زب كم عن كبصر ما زبصاخنا زي ركب بران كاتقخنا نتم بغانا من كما ستفتح بأمنة كلل كنا كل ساعة كبارت زي رحق مساعتهم تنبر نتام بفران بمرعدن اتلمنا نفس زي سنان كان محاساب كل سفلت كان مهنا خازم المركي لما نايو زلينا فريته قريبنا زي مترطار كنت وخلنا سمعنا زي مرمر برهان بسراوي سماعتي نايتم حديرون دنبلك انا ملاك مسغانا مالي سمعيو وقويتان لمنك لنا سمعنا نعغان مسكن نعغان ودس نعغان بارخنا لنا باخد ما كنت صنف من زي قارص قال هبنا وقويتان احنا بارت كان مسكنك لنا يا ኢየሱስ ክርስቶስ ለመናና ስምዓና ንዓወሳትካ ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምፀማት መንጽሂ ብሕማም ዝተሓዙ መሕወይ ንፀማማት ወብስኾንካዮም ንሞት ዘለፎን ጸልማት ሰቐዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራት እዩ ኩሉ ሰዓብ ለለ ቅዱሳኑ ዘብርህ ፀሓይ እዩ ውዱብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ ዘላዊ እዚ ዘይበርስን ዘይምርመንን እዩ ዘይርአ መንፈስ እዩ ነዘበሰልካና ንስኻ ምስጉን ኢኻ ስምካ መስተንክር እዩ ጎይታ መንቲ እዚ ንሕና ባሮትካ ንቅድሰካ ኣሎና ቅዱስ ምስጋና ንሳሳይ ጊዜ ናባኻ ነቕርባሎና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ክሳብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእከልና ኮይንካ ድማ ዓረቕካና ነቶም ዝልሙናኻ ስምዓዮም ኦ ጎይታ ነቶም ዝልሙኑኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስሲ ኣብ ልዕሊ ጸላይ ናዳ ዓወት ሃበና ካብ ምትላል ጸላቕ ሕሎ ዘይጓር ጸሎት ሃበና ኦ ዘለዓለማዊ ንጉሥ ስማዕ ንመበለት ኣጻናንዕ ንዘኽተማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሾ ኣለብም ንጡፋት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታና ኣምላኽናም ብሩኽ መንግሥትናትካ እዩ እሞ ንኹልና ጸግዒ ኹነና እስመለ እግዚኦ አምላክነ መንግሥት ቡሩክ አሜን ዝበልናዮ መላእኽት እግዚአብሔር አሜን ይበሉ ወበችዳነ ቃሉ በስሉስ አካሉ በእንተ ማርያም እሙ በእንተ ኩሎም ቅዱሳኑ ይለመነና ገጽ የብርሃልና በዓይኑ ምሕረቱ ይጠምተና ኣብ ሰማይ ዘሎ ምሕረቱ ይውርደልና
ኣብ ምድሪ ዘሎ መዓት ይቐንጥጠልና ሕዙናት ኢና ዝዘልና እሱራት እፍትሓልና ምሩኻት እምለሰልና ኣተውትን ወፈርትን ነፍሲ ወከፍ ገዛ ብመላእኽቱ ይሓልወልና ካብ ቤቶም ዝወፁ መንእሰያትን ህፃውንትን ኣምላኽና ቀዲሙ ናብ ሕቑፉ ድሕሩ ናብ ሕቑፉ ወለዶም ብሰላም እምለሰልና ኩሉ ዝከኣሎ ዘይሰኣኖ እግዚኣብሔር ኣምላኽና ብውግእ ንዝሳቐያ ዘለዋ ሃገራት እግዚኣብሔር ኣምላኽ ኣብ ልቢ መራሕተን ሓዲሩ ሰናይ ኣዋጅ ሰላም ክእውጀሎም ቅዱስ ፍቓድ ይኹነልና ነቶም ኣብ ሰላም ዘለና ድማ ሰላምና የጽንዓልና ኦ እግዚአብሔር አምላክና ነፍስ ባሮትካ ብርሃነ መስቀል ተስፋ ማርያም አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጋሃና አብሩሑ ገነት አብሑፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዘሃደመሉ ቦታ ዕርፈልና ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንበድለና በደሎም ከምዝሓለና መተናና ንሳና ሕደገን ካብ ካልሕናና በረድና ዘይኮንና መንግሥትን ሓይልን ክብርን ዘለዓለም ናትካ ዕድና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ውሕና ደንገል ይኽእል ስጋኻ መንገድ ይኽእል ሰላም ለክለኹ ንስኻ ወይነትብለስተይኺ ሰላምሓተንኩም ወኽዩ ወመለበጸጋ እግዚአብሔር ምሳኺ ወፈሰቲ ደስ ይበልኪ ኃጢአትና ንሓንገመና ፍትወድኸት ክርስቶስ ምንታና ምሕረት ለምንና አሜን ካቢሃ ወይ ቤላ ለቅድስት ድንግል ማርያም ተፈስሒ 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 ኦ ምልዕተ ጸጋ ሳል ወጸሊ ኢየሱስ ክርስቶስ ለኩልክሙ እግዚአብሔር ኦ ጎይታና ኢየሱስ ክርስቶስ ጎይታና እግዚአብሔር አምላክና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኸ ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እውን እንደለዩ ግናኸ ይሰምዑ እናታትኩም ግና ዝርእዩ ዓይንትኹም ዝሰምዓ እውን ኣእዛንኩም ብፁዓት እየን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን بصلوات قدوسان بوعات قبرنا بأن تونجيل قدوس ندليو خركب عم نصليلون እንለምነሉን ጊዜ ክንዝከሮም ዘክሩና ንዝበሉና ዘክር ወእግዚአብሔር አምላክና ብሞት ንዝቀደሙና አርፎም ንዝሓመሙውን ብቕልጡፍ ኣሕውዮም ናይ ኩልና ሕይወት ናይ ኩልና ተስፋ ናይ ኩልና መድሓኒት
ናይ ኩልና መተንስን ንስኻ ስለ ዝኾንካ ንዓኻ ምስጋና ክሳዕ ዓርያም ነቕርብ ኣሎና። አንተስ እግዚኦ መሐሪ ወምስተሳል ርሁቅ መዓት ወብዙሃን ምሕረት ወጻድቅ ነጽህ ላዕሌ ወተሳለኒ። ጎይታን ንስኻን መሐርን ጽጋብን ዓቃድን ብሳልን ብሓቅን ዓብይ ኣምላኽ ናባይ ይርፈልሱ አንተስ እግዚኦ መሐሪ ወምስተሳል ርሁቅ መዓት ወብዙሃ ምሕረት ወጻድቅ ነጽር ላዕሌ ወተሳለኒ። አንተስ እግዚኦ መሐሪ ወምስተሳል ርሁቅ መዓት ወብዙሃ ምሕረት ወጻድቅ ነጽር ላዕሌ ወተሳለኒ።
እግዚአብሔር በሁሉ መንፈሳዊ በረኸት ንኹልና ይባርከናን ይቀድሰናን ናብ ቅድስ ቤተ ክርስቲያኑ ምእታውና ኩሉ ሳዕ ብምፍራሕን ብምንቅጥቃጥን በብግዚኡን በብሰዓቱን ምስ ዘገልግልዎ መላእኽቱ ሕብረት ዘለዎ ይግበረልና። ኦ እግዚአብሔር አምላኽናን መድሓኒናን መፍቀሪ ሰብ ንቅዱሳን ደቂ መዛሙርትኻን ኣገልገልትኻን ንንጹሓን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌ ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸዓ ኦ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ 1:30-60 ሰናይ ፍረ ኣብ ህይወትና ክፈሪ ባርከና። ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እውን ዝተዳሎና ክንከውን ብሩክ እግዚአብሔር አብ አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መንጽሔ ወመንጽሔ ኩልነ ለመንፈስ ቅዱስ ሃሌሉያ ወአስምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር
ጎይታ አምላኽና ብወንጌልካ ምርሓና ቃል ቅዱስ ወንጌልካ ክንሰምዕ ዝበቕዓና ግበረና ከምዚ ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ኦ ጎይታ ነብሳት ኣግበርቲ ከዋይ ማቲከ ብርሃነ መስቀል ተስፋ ማርያም አርአያ ሥላሴ አክሊለ ብርሃን ወለተ ሚካኤል ወለተ ማርያም ወለተ ድንግል ጽጌ ሐና ገነት መንግሥተ ሰማያት ያዕርፈልና ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከማሁ ምድር ንዓለት እንጀራና ሃበና በደልና ናበሳና ንሕደገልና ኩሉ ክፉኣት ንሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ ይማኒ ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለበለኹ ብሕና ድንግል ይኺድ ስራሖ ድንግል ይኺድ ኣብ እግዚአብሔር ተባረክ ለክለኹ ስኺኸ ንስርኽ ረኸስኩም ብሩኽ እዩ ኦ ምሕረተ እግዚአብሔር ምሳኽ እዩ ኦ እስትይ ደስ ይበልኪ ሓጢአትና ሓይልና ናቱ ወልድኺ ኢየሱስ ክርስቶስና ምሕረት ለምልና ነዋ ወንጌለ መንግሥቶ ወጽድቁ ዘአውፊኒ አቡየ ገን አውፊከ ወየድያቆን መንግሥተ ሰማያት ቀሪባያሞ እመኑን ተነሱን አውሎጊዮስ ኪሪዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ጎይታና ኢየሱስ ክርስቶስ ወድቲ ያው ቃል ዝንገር ቃል ባርኽ ወንጌል ማቴዎስ ምዕራፍ 22 ካብ ቁጽሪ 1 ክሳብ 14 መርዓት ዓዲሞም ዝመጹን ዝኣበዩን ኢየሱስ ከም በሓድሽ ብምስላ ከምዚ ኢሉ ነገሮም መንግሥተ ሰማያት ንወዱ መርዓ ዝገበረ ንጉሥ ትመስል ንሱ ኸዓ ነቶም ናብ መርዓ ዝተዓደሙ ክጽውዖም ኣገልገልቱ ለኣኸ ክመጹ ኣይደለዩን መሊሱ ድማ ነቶም ዕዱማት እነሆም ኣደይ ኣዳሊ ኣለኹ ሰባብሕተይን ኣስዋረይን ሓሪደ ኩሉ ተዳልዩ ኣሎ እሞ ናብ መርዓይ ንዑ በልዎም ኢሉ ካልኦት ኣገልገልቱ ለኣኸ እቶም ዕዱማት ግና ሸለል ኢሎም ከዱ ገሊኦም ናብ ግራቶም ከዱ ገሊኦም ከዓ ናብ ንግዶም ከዱ እቶም ዝተረፉ ከዓ ነቶም ኣገልገልቲ ሒዞም ኣዋረድዎምን ቀተልዎምን እቲ ንጉሥ ተቆጢዑ ወተሃደራቱ ልኢኹ ነቶም ቀተልቲ ኣጥፍኦም ከተማኦም ውን አንደደ ሽዑ ንኣገልገልቱ ከም ዝበሎም መርዓይሲ ዝተዳለወ እዩ ግናኸ እቶም ዝዓደምናዮም ኣይ ብቑዓትን እዮም ስለዚ ናብ ቀራናታት መገዲ ኺዱ እሞ ንዝረኸብኩሞም ዘበለ ኩሉ ናብ መርዓ ጸውዑ እቶም ኣገልገልቲ ድማ ናብ መገድታት ወፂኦም ንሕያዎትን ንሕሱማትን ዝረኸብዎ ኩሉ ኣከቡ እቲ ኣዳራሽ መርዓ ከዓ ብኣጋይሽ መልአ እንተኾነ እቲ ንጉሥ ነቶም ተቐማጦ ክርኢ ምስ ኣተወ ክዳን መርዓ ዘይተኸድነ ሓደ ሰብኣይ ኣብኡ ረአየ እሞ ዓርከይ ክዳን መርዓ ኸይተኸደንካ ኸመይ ኢልካ ናብዛ ኣተኻ በሎ ንሱ ግና ትንበለ ሽዑ እቲ ንጉሥ ንኣገልገልቱ ከምዚ በሎም ኣዳውን ኣጋሩን ኣሲርኩም ብኽያትን ምሕርቃም ኣስናን ኣብ ናብ ዘለዎ ፍጹም ጸልማት ኣውፂእኩም ደርብይዎ ከመይ ጽዋዓት ብዙሓት ሕሩያት ግና ሕደት እዮም ሰማይን ምድርን ከሓልፍ እዩ ቃለይ ግና ኣይከሓልፍን ይበለ ጎይታ ኢየሱስ ክርስቶስ ደቂ
ክርስቲያን ኦ እግዚአብሔር አምላኽና ብዘይትምርመር ሰብ ፍቓድካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና ናብዚ መፍርህ ቁርባን ኣብ እንቐርበሉ ጊዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና እንምካሕ ኣይኮናን። ኦ ነዛ ባህሪና ዝፈተኻያ ኦ መፍቀሪ ሰብ ደጊምና ካብ ርህራይኻ ንልምን እንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻን ንኹሉ ህዝብኻን ንመፋራረዲ ኸይኮነና ንምድሓናን ንመደምሰስ በደልናን ብንዝህልነት ንዝሰራሕናዮ መሰስርይን ዝተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም። ተሳለነ ሰላም ለኩልክሙ ሕጂኻ ኩሉ ንዝሓስካ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልን ኣለና። ኦ ጐይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያንካ ዘክር። ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ርዕሰ ሊቃነ ጳጳስ አቡነ አንጦንዮስ ነፍሱ ያዕርፍ ሲመተ ክህነቱ ኣብ ክንዱ ድማ ድሕሮም ሓላዊ መንበሩ ኣንበረልና ጸልዩ ጸልዩ አባስ
ለኩልክሙ ሕጂኻ ኩሉ ንዛዝ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምን አሎና ኦ መፍቀሪ ሰብ ካብ ርህራሄኻ ንልምን ንደልን አሎና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ምንቲ እዛ ቅድስቲ ቤተ ክርስቲያን ምንቲ ኣብ ውሽጣ ዘሎ ማሕበርን ጸልዩ ብዘይ ምቁራፅን ብዘይ ምኽልካልን ቅድስን እትን ፍቓድካ ክገብሩ ናትካ ክኾኑን ጸጋኻ ሃቦም ቤተ ጸሎትን ቤተ ንጽህናን ቤተ በረኸትን ድማ ግበሮም ንዓና ንባሮትካ ኻባና ንድሓር ንዝመፁ ንዘለዓለም ሰናይ መዋዕለ ሃብ ጎይታ አምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘሎካ ክብርን ስልጣንን ንዘላለም ዓለም ንበለ ኩልነ በጥበበ እግዚአብሔር ጸሎተ ሃይማኖት ባዶ አምላክ ገባሬት ሁሉ ፍጥረት ዝአብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ላዌሁ አምላክ ኩሉ ፍጥረት ዝፈጠረ ብሓደ አምላኽ ንኣምን ኣብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገረልና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈጸምታን የበሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወሰኾን እውን ንዘለዓለም ዝነብር ሓደ በይኑ እዩ ብኦሪትን ብነቢያትን ብርድእት ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣብኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ዘይተፈጥረ ዝተወልደ ወልዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪዚ ብስጋ መዳራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈሊዩ ተንሥአ
ናብ ዝለኣኻ ኣቦኡ ናብ ሰማያት ዓረገ ካብ ኣብ ዝሰረፀ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ይሰረደልና እግዚኣብሔር ዝፈጠሮ ኩሉ ፍጥረት ንጹሑን ዝኾነ ዝድርበውን የብሉ ንብል ናይ ህይወት ነፍሲ ድና ብኩሉ ቅድስቲ ንጽህትን እያ ንሕናስ መወስዶ ንጹሑም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምር እግዚኣብሔር ንኣዳም ሔዋንን ህዝቢ ክበዝሑ ፈጢሮም እዩ እምበኣር ኣብዛ ስጋን ምስ ስጋ ዘይትመውትን ዘይትብስብስን ነፍሲ ከምዘላትና ነስተውዕል ንሕናስ ባዕና ርኩሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን በዲና ክርስቶስ ሰብ ምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ናብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበኣር ከም ስርዓተ ይሁዳን ይገዝር ኦሪትን ነቢያትን ፍልስፍ ከም ዝመሰል ንፈልጥ ኢና ኩሎም ህዝቢ ብኡ ብተስፋ ጽበይዎ ካብ ሱር ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ዳስቲ ስብሐት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቀበል ንሰይጣንን ንሰራዊቱን ብዘተዳለዎ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ እውን ዝሙትን ካልእ ሓሳብ ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮይንኩም እንተ ዘይተቐበልኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካንቃ ዛከረ ወይ ሳቅን ዝተዛረበን ወይ ካብ ፋጣውሺ ቤተ ክርስቲያን ዘቆመ እንተሎ ንጎይታና ኢየሱስ ክርስቶስ እንቄጥዖን ኣብ ላዕሉ ከም ዝሽካላለን ይርዳ ኣብ ክንዲ በረገት መርገም ኣብ ክንዲ ሕድገት ሃድያት እውን ካብ እግዚኣብሔር ግና ንምእሳት ክበል እዩ ወጎይታይን አምላኸይን ገባር ስርዓት ወሃብ ሰላም ፍቅርን كفو حلنا كمن قناتن سغاو فتوتن ارحقلي فقرن سلامن بزلو وزمن بسناي نابرኦም مزسمروخا قدوسان اገልገልتخا كصنبر ون كفلني ካብ ሰማይ زوردካ مسماويان نن مدراويان سلام زغبرካ نسخايخ مسغانا نزلعلم عالمناتካ يمو نعخا مسغونو كل حزب حاره زغبرካ يم نسخايخ تنسوا للزلوت وزرسالنا سلام لكلكم أبي زلالم زلها كل سب انبل موسنا غدن بغنا الشيطان وعالم ذاته موت بممساحيا ودخا بغويتانا مدحنان يسوس كروسو زطفعخا كاب سمايا زترخب السلام كانوا كل مدر ملائكة ناي سمايا السراويت نغزي عبير اب سمايات مسغانا يخون عمدر ونسف فقرن سلام يخون النابلو بآزو مسقونوخا سبحان
ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕዳንን አንጽሐና ካብ ኩሉ ቂምን ቅናትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይውን አንጽሐና ንኩሉና እውን ብመንፈሳዊ ምስዓምና ሓድሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በቤናቲክሙ በአምሃ ቅድሳት ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳውን ሞት ዘይብላ ሰማያዊት ኣብ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ብኡ ዘለካሎምን ኩሉ ሰዓን ንዘለዓለመ ዓለም ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንሥአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ። ፍቅሩን ምሕረቱን ምስ ርእሰ ሊቃነ ጳጳሳት ሃገረ ኤርትራ ቀዳማዊ እንጦንዮስ ሳልሳይ ርእሰ ሊቃነ ጳጳሳት ሃገረ ኤርትራ ምስ ነፍሱ ይኹን ምቡፃን ጳጳሳትና አቡነ መቃርዮስን አቡነ ሽኖዳን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ድማ ንዘለዓለም ዓለም ብረድኤትን ብበረኸት ምዛዝ ዘለና ሃገር ይሓልወልና በሰማይ ይሃሉ ልበክሙ ዘተሃየሰ ምስለ ቢጹ የድግሎቱ በከመ ምሕረትህ ዘተባሰን ተሎ ይቅረ ይበለሉ ዘተዳጠረ እንተሎ ይእመን ናይ ነውሪ ሓሳብ ዘለዎ ኣይቅረብ ኣብ ሃድያት ዝወደቀ እንተሎ ከደሳት ዘይግባ እዩ እሞ ውድቀቱ ያደስእ ድውያት
ኢልና ዘለዎ ሰብ ኣይቅረብ አምላክና ምሕረትካ እምበር ከም በደልና ዝተማላሰሀ ንጹሕ ዝኾነ እንተሎ ይወግድ አምላክና ምሕረትካ እምበር ከም በደልና ካብ ትእዛዝ ኢየሱስ ዝተፈለየ እንተሎ ይወግድ አምላክና ምሕረትካ እምበር ከም በደልና ይኹን ንነቢያት ዝቃልል እንተሎ ካብ መዓት ወድ ዋሂድ እሱ ይሕርቅ ነፍሱ እውን ይሕደን መስቀል ኣጊፍ ካብ መዓት እግዚኣብሔር ይሕደም ምስ ወዱን ቤተ ክርስቲያንን ዝሕልዎም ቅዱሳን መላእክቱን ዝርኡየና ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም ኣጽንዑ በደል በጾትኩም ኣይትዘክሩ ሓደ እኳ ምስ ብጻዩ ዘተየመ ክሕሉ ኣስተዋሉ እግዚኣብሔር ይርእዩ ልቦናኩም ዋልዱ ናብ መድሃኒት ህይወት ንቀርብ ንዓና ዝተዋህበት ጸጋ ከዓ በጥበብ እግዚአብሔር ንቀበል ንቅረብ ለመድሃኒተ ህይወት ወቅድሳተ በጥበበ እግዚአብሔር ንንሳእ ዘተውበለነ ጸጋ ምስለ ኩልክሙ መንፈስከ አእኩትዎ ለአምላክነ አድኅኖ አልባቢክሙ ቅዱስ ቅዱስ በሰማይ ወምድር በሰማይ ወምድር በሰማይ ወምድር ቅዱስ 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 እግዚአብሔር ቅዱስ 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 እግዚአብሔር አምላከ አማልክት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳትና አቡነ አንጦኒዮስን ምስ ብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ንነብረላ ዘለና ሃገር አሜሪካን ብጸጋን ብበረኸትን ብረድኤትን ይዓቅበልና ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢማስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ
ንድሃን ብከ ኦ ጐይታ ልብናን የመስግነካ ንኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕቤት ትሑታት እንነብረሉ ሃገርና ምርኩስ ጻድቃን ንስኻ ኢኻ ዝተሰዱ ተስፍኦም ንዝህወኹ መድኃኒኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስ ተዋህበ ዘይሕደግ ጸጋኻ ኣብረሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋ ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጐይታ ንሕና ባሮትካ ኩሉ ግዜ ብቕንዕና ንጹሓን ክንከውን ኩሉ ህዝቢ እውን ንዓኻ የመስጉኑ ኣለዉ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመያ አይድፍ ነፍሶ በሰላም ወይ ሲምለነ ሂንቲሁ ኖላዊ ሂር ዋካቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያአኩቱከ በጸሎቶሙ በስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ሆራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርክ ጸጋ መንፈስ ቅዱስ ናባና ለኣብ ናይ ቅድስት ቤተ ክርስቲያን ካብ ደጊታት ምሕረትን ብሃይማኖትን ከም ዝርሓዋ ግበረልና እምነት ቅድስት ሥላሴ ሓሳብ ፍጽም ተስፋ ትፈጽመልና ኦ ጐይታ ኢየሱስ ክርስቶስ ንዝሓሙ ህዝብኻ ብፅሓዮም ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም بسلام بدعنا نبوتهم ملاز نفاسات سماين زنامات نبارك كمدن سقاها نيزعم زياف رمدرون بارك أبقيت مدرخا زوتر حقو سنتلان كبرلنا سلام كاسنا عدنا كل جزينا عنا سناي نقرك حسبو لبسونا عدن حيالات ملاز كل ساعة قدش بيتك رشان كان زيرو كوبوليكات بيتك رشان سلام هابو وأملاخنا نفسه كببزمو أبقيت محيالات وخونو سلام كابزعلهم بغنا ሃይማኖት ኮይኖም ንዝሞቱ ንዝዓረፉ ነፍሳት ኣቦታትና ኣሕዋትና ናሓትና ንዓርፍ ክርስቶስ ኣምላኽና ኣብ ሰማያዊት ኢየሩሳሌም ዋጎም ክኸብሎም ብዕጣን ቁርባን ወይኒ ሜሮም መብራት መጋረጃ መጻሕፍትን ባባት ኣቑሑ ቤት መቕደስ ንዝሓል ይባርኮ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድመ ፍርመደን ገጽ መንበርካ ምጽዋት ንዘቕርቡልካ ተቐበለሎም ዝተጨነቐ ሰብነት ኩላ ሕጉዝ ብስኑዕ ማእሰርቲ ተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መቅሳዕቲ ዝተሓዙ ኣምላኽና ምሕረትካ ድሕኖም ኦ መምህርና ኢየሱስ ክርስቶስ ካባኻ ኣብ ንደልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጐይታ ህዝብኻ ድሕነ ርስትኻ ባርኽ ንዘለዓለም ሓልዎምን ኣዕብዮምን
ጎይታ ወናኻ ነመስግን ናኻ ወንባረኽ ኩሉ ሰዓት ወንልምነካ ጎይታ ኣቦ ልዑላን መዛግብቲ ብርሃን እትነግስ ካብ ሰማያት ንኢየሩሳሌም ጠምታ ብሰና ንስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እትለበስ ሓጎስን ደስታን ዝኾንካ ንጉስ ነገሥታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ፍቓድካ እዩ ብፍቓድካ እዩ እለትነብር ና ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባይ ነጽሩ ናብ ማፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍጽም ህዝቡ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ ዓዳውን መከራ መስቀል ዘርግሐ ብኡ ንዝኣምኑ ሕሙማት ምእንቲ ከድሕን መከራ መስቀል ተቐበለ ብፍቓዱ ንሕማም ዝተዋህበ ንሕሙማት ከድሕን ሰንከልከል ንዝበሉ ከጽንዕን እዩ ንዝተገድፉ ክረክብ ንምዉታት ከተንስእ ንሞት ክስዕር ንማእሰርቲ ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቡኡ ክፍጽም ንሲኦል ክረግጽ ናይ ህይወት ኣፍ ደጌታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ ንህፃናት ከዕቢ ትንሣኤኡ እውን ከግህድ እዩ በታ ንዑ ዝሓዙላ በታ ለይትቲኣ አንስኡ እደዊክሙ ቀሳውስት ቅዱሳት ብፁዓት ዝኾና ነውሪ ዘይብለን ኣዳዉ ሕብስቲ ሓዘ
ሞቱ በአማን አመስገነ ባረኸ ቆረሰው ንደቀ መዛሙርቱ እዚ ህብስ እዚ ንሕድገት ሓጢአት ምንተኻትኩም ዝቑረስ ሥጋ እዩ እንኩ ብልዑ ኢሉ ሃቦም። ነዚ ክትገብሩ ከለኹም ንመዘክርታ ግበርዎ። ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲሕካ እውን ሃብካዮም። ብሓቂ ዝደምካ እዩ ምእንቲ ሓጢአትና ዝፈሰሰ። ሕጂ እውን ሞትካን ትንሣኤኻን እናዘከርና ንእመነካ ኣሎና። ቅድመ ዓለም ንዝነበርካ መድኃና ኣምላኽ ንዓኻ ንበይንኻ እናመስገና እዚ ብስ እዝን እዚ ጽዋዕ እዘን ነቕርበልካ ኣሎና። ኣብ ቅድሜኻ ክንቀውም ንዓኻ ከነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጐይታ ነመስግነካ ኣሎና። ከም ብሓድሽ እውን ንዘለዓለም ስላሴ ንዝኾንካ ኦ ጐይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና ዝነቕርበልካ ኣለና። ኦ ኩሉ ፍጥረትን ነፍስን ዝርዕደልካ ጐይታ እዚ ህያብ እዚ ንዓኻ ይግባእ። ንቕድስናኻ መብልዕን መስተን ኣይኮነን ዘቕርብና እሞ ንመፈራረድን ንጸላኢ መላገጽን ንጥፋዕትና ይኹነና። ንስጋና ፈውሲ ንመንፈስና እውን መጻናንዒ ይኹነልና። እዎ ጐይታናን ኣምላኽናን ምእንቲ ዓብ ስምካ ኢልካ ካብ ዘየስምረካ ሕልና ክንርሕቕ ሓይሊ ሃበና። ኦ ጐይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተጻሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት ይሰንጠቕ፣ ጸላኢ እውን ይረገጽ። ናይ ጥፍኣት መንፈስ ይርዓድ፣ ከይሲ የልግስ፣ ዘይምእማን ይርሓቕ፣ ዓላዊ ይመንደብ፣ መዓት ይህዳእ፣ ቅንዓት ኣይርባሕ፣ ደፋር ይገሰጽ፣ ፈተውቲ ወርቂ ይጥፉ፣ ድኻም ይጥፋ፣ ሓባሊ ጻሕ ይበል፣
ናይ ሕንዚ ባህርያት ዘለዎ ኩሉ ይበተን ኦ ጎይታ ዓይንቲ ልብና ንዓኻ ክርያን ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝከራኻ መንፈሳዊ ብርሃን ሃብ ኩሉ ዝግዝኣካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣዝናዓሎም ኣብ ናይ ምድሓን ጸጋ ንዘለዉኻ ሓሉ ብሓይሊ ልሳን ንዘመስግኑኻ ንዝተማሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ኣብ ሃይማኖት ንዝመቱ ዓርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍለ ሃበና ንሳቶም ከም ዘስመሩኻ ክነስምረካ ሓይሊ ሃበና በኩሉ ልብና ሰብግዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከማሎ እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቅና ሃይማኖት ጽንዓት ክንመላ ሃበና ኩሉ ሳዕናኻ ከነመስግን ወድኻን ፍቑርካን ኢየሱስ ክርስቶስን ምስ መንፈስ ቅዱስ ንዘለዓለም ዓለም በቲ ሃበነ وفوسن بزنتو برسفورا كما بكن كل عالم ولا عالم بروك اسمه لእግዚአብሔር وبروك በስመ እግዚአብሔር ወይትባረክ ስመ ስብሐቲሁ ليكون بروك ليكون
መንፈስ ቅዱስ ላዕሌነ ኩሉ ነዛሓስካ እግዚአብሔር አቦ ጐይታናን መድኃኒናን ኢየሱስ ክርስቶስ ልምነካሎና ኣብ ክሩቤል እትነብርና ብልዑላን መላእኽቲ ተዓርፍን ኣምላኸይ እግዛኣልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እተዕርፎ ንዝተሰወረ ምስጢር ኣብ መስቀል ዝገበለጽካ ንስኻ ኢኻ ከማኻ መሓርን ቅዱስን መናሎ ብጉሩህ ልቢ ንዝግዝኣልካ ጥዑም መዓዛውን ዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምንቲ ጐይታናን ኣምላኽናን መድኃኒናን ኢየሱስ ክርስቶስ ኩሉ ንዝሓስካ እግዚአብሔር ኣምላኽና ኢኻ ጸልዩ ኩሉ ትሕዝ እግዚአብሔር ኣምላኽና ንልምነካ ንማልደካና ኣለና ከምቲ ብጉሩህ ልቢ ንዘገልገሉኻ ጥዑም መዓዛ ተደጊሙሉ ሰራዊተ መላእክቲሁ ወንጻጻ
ኣብ ክሩቤልን ሱራፌልን እትነብር እግዚአብሔር ኣምላኽና ንህዝብኻ ንርስኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባሮትካን ንደቆምን ባርኽ ብንጹሕ ሕልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስን ብመጎስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካ ሎምን ኩሉ ሰዓን ዘለዓለም ዓለም ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴባከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓትካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወልድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርስሓው እዚኣን ቤተ ክርስቲያን ካህንፃ እየ ናይ ስእላ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓ ክበካ እየ ዕምዲ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ዕምዲ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ትብልካዮ ንስኻ ኢኻ ሰቡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሖን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብቓይ ብቓል ባሪኻውን ብፍልጠትን ብዘይፍልጠትን ተወደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕካ ኣለዎም እተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዶ መንፈስ ቅዱስ ዝተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብቓይ ብቓል ባሪኻ እውን ዝተፈትሑ ይኹኑ ኦ መሓሪ በዓሉ ዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብቱና ምፅምባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ምሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ሓጢኣተይ